ሰላም ሰላም ኩልኹም ተቐማጦ ዳላስን ከባቢኣን ከምኡውን ኣብ መላእ ኣሜሪካ ዘለኹም፣ ቢዝነስ ኤንድ ኣርት ዝብል ፕሮግራም ንጽባሕ ቀዳም ልክዕ ሰዓት 4 መስከረም 21 ሒዝናልኩም ንመጽእ ኣለና። ብዛዕባ ናይ ቢዝነስ፣ ሪል ስቴት፣ ከምኡ ፋይናንስ፣ ከምኡ ከዓ ናይ ሕጊ ክኢላታት እውን ክመጹና እዮም። ብምቕጻል እውን ስታንዳፕ ኮሜዲ እንዳሰሓቐ እንዳዘናግዐ ከምኡ እውን ሓሰርቲ ስነ ጽሑፋትን መሳጥን ዝኾኑ መደባት ብምቕጻል እውን በቶም ወናማት ዝኾኑ ድምፃውያንናን ሙዚቀኛታትናን እውን እንዳተወሃሃደ ሰናይ ዝኾነ ምሸት ክነምስ ኢና። ስለዚ ነዚኣ መዓልቲ እዚኣ ኩላህና ኣብ ግዜና ተረኺብና ነዚ ኩሉ ክነስተማቕሮ ዕድመኩም። ምኽንያቱ ኩሉ ነገር ኣለዉ፣ ኩሉ ነገር ትምህርቲ ኣሎ፣ ምዝንጋዕ ኣሎ፣ ሰሓቕ ኣሎ። ስለዚ ነዚ መደብ እዚ ከይሓልፈኩም ኩልኹም ኣብ ግዜኹም ተረኺብኩም ናይዚ ዕድል እዚ ተጠቀምቲ ክትኮኑ ክሕብረኩም እደሊ። ዳላስ የራኽበና። ሰላም ሰላም ኩልኹም ተቐማጦ ዳላስን ከባቢኣን ከምኡውን ኣብ መላእ ኣሜሪካ ዘለኹም፣ ቢዝነስ ኤንድ ኣርት ዝብል ፕሮግራም ንጽባሕ ቀዳም ልክዕ ሰዓት 4 መስከረም 21 ሒዝናልኩም ንመጽእ ኣለና። ብዛዕባ ናይ ቢዝነስ፣ ሪል ስቴት፣ ከምኡ ፋይናንስ፣ ከምኡ ከዓ ናይ ሕጊ ክኢላታት እውን ክመጹና እዮም። ብምቕጻል እውን ስታንዳፕ ኮሜዲ እንዳሰሓቐ እንዳዘናግዐ ከምኡ እውን ሓሰርቲ ስነ ጽሑፋትን መሳጥን ዝኾኑ መደባት ብምቕጻል እውን በቶም ወናማት ዝኾኑ ድምፃውያንናን ሙዚቀኛታትናን እውን እንዳተወሃሃደ ሰናይ ዝኾነ ምሸት ክነምስ ኢና። ስለዚ ነዚኣ መዓልቲ እዚኣ ኩላህና ኣብ ግዜና ተረኺብና ነዚ ኩሉ ክነስተማቕሮ ዕድመኩም። ምኽንያቱ ኩሉ ነገር ኣለዉ፣ ኩሉ ነገር ትምህርቲ ኣሎ፣ ምዝንጋዕ ኣሎ፣ ሰሓቕ ኣሎ። ስለዚ ነዚ መደብ እዚ ከይሓልፈኩም ኩልኹም ኣብ ግዜኹም ተረኺብኩም ናይዚ ዕድል እዚ ተጠቀምቲ ክትኮኑ ክሕብረኩም እደሊ። ዳላስ የራኽበና። ሰላም ሰላም ኩልኹም ተቐማጦ ዳላስን ከባቢኣን ከምኡውን ኣብ መላእ ኣሜሪካ ዘለኹም፣ ቢዝነስ ኤንድ ኣርት ዝብል ፕሮግራም ንጽባሕ ቀዳም ልክዕ ሰዓት 4 መስከረም 21 ሒዝናልኩም ንመጽእ ኣለና። ብዛዕባ ናይ ቢዝነስ፣ ሪል ስቴት፣ ከምኡ ፋይናንስ፣ ከምኡ ከዓ ናይ ሕጊ ክኢላታት እውን ክመጹና እዮም። ብምቕጻል እውን ስታንዳፕ ኮሜዲ እንዳሰሓቐ እንዳዘናግዐ ከምኡ እውን ሓሰርቲ ስነ ጽሑፋትን መሳጥን ዝኾኑ መደባት ብምቕጻል እውን በቶም ወናማት ዝኾኑ ድምፃውያንናን ሙዚቀኛታትናን እውን እንዳተወሃሃደ ሰናይ ዝኾነ ምሸት ክነምስ ኢና። ስለዚ ነዚኣ መዓልቲ እዚኣ ኩላህና ኣብ ግዜና ተረኺብና ነዚ ኩሉ ክነስተማቕሮ ዕድመኩም። ምኽንያቱ ኩሉ ነገር ኣለዉ፣ ኩሉ ነገር ትምህርቲ ኣሎ፣ ምዝንጋዕ ኣሎ፣ ሰሓቕ ኣሎ። ስለዚ ነዚ መደብ እዚ ከይሓልፈኩም ኩልኹም ኣብ ግዜኹም ተረኺብኩም ናይዚ ዕድል እዚ ተጠቀምቲ ክትኮኑ ክሕብረኩም እደሊ። ዳላስ የራኽበና።